ሰላም ከመይ ቀኒኹም ክቡራት ተኸታተልትና ሎማዓንቲ መበል 18 ክፋል ሒዘልኩም መፅእ ዘለኹ ከመይ ጌርና ንሓደ ፅሑፍ ፔጅ ባክግራውንድ ቦርደር ኤንድ ዋተርማርክ ወሲኽና ፍሉይ ወይ ብልፅ ዝበለ ዶክመንት ክነቕርብ ንኽእል ዝብል ኢና ክንርኢ ብሓንሳብ ንከታተል። ናይ ሎሚ ትምህርትና ከመይ ጌርና ፔጅ ባክግራውንድስ ቦርደር ኤንድ ዋተርማርክ ንውስኽ ዝብል ኢና ክንርኢ። እዚ ማለት ከዓ ነቲ ፅሑፍ ናትና ሞር ኢንተረስቲንግ ዶክመንት ንክኾነልና ማለት እዩ። ፍሉይ መልክዕ ዘለዎ ሕብሪ ቦርደር ዘለዎ ጌርና ክነቕርቦ ምስ እንደሊ ንመርፀሉ እዩ ማለት እዩ። እዚ ከዓ መጀመርታ ኣብዚ ንሪኦ ዘለና ሆም ኢንሰርት ዲዛይን እንዳበለ ዝኸይድ ኣለና። ኣብዛ ዲዛይን ንመርፅ ቀፂልና ንየማን ወገን ፔጅ ባክግራውንድ ዝብል ኣለና። ኣብዚ ዋተርማርክ ፔጅ ከለር ኤንድ ፔጅ ቦርደር ዝብል ኣለና። ኣብዚ ፔጅ ከለር ክንመርፅ ንኽእል ኢና ማለት እዩ። ኣብዚ ሕጂ ሕብሪ ምስ መረፅና ካብዚ ንሪኦ ዘለና ሕብሪ ክመርፅ እየ። ሕብሪ ምስ መረፅኩ ኣብዚ ዝመረፅክዎ ኣብ ነፍሲ ወከፍ ፔጅ ክሳብቲ ኩሉ ዶክመንት ናተይ ዝበፅሖ ሕብሪ ተገይሩሉ ኣሎ ማለት እዩ። ኣብዚ ቀፂልና እውን ፔጅ ቦርደርስ ንመርፅ እዚ ማለት ከዓ ኣብ ዝሓለፈ ክላስና ርኢናዮ ነርና ከምቲ ዝደለናዮ ዓይነት ስታይል ኣብዚ ናይ ቦርደር ኮይኑ እዚ ሲንግል ላይን ንሪኦ ዘለና ዶት ድዩ ዳብል እንድሕር ደሊና እውን ዳብል ክንመርፅ ንኽእል። በዚ ወገን ከዓ እቲ ናቱ ሻዶው ስሪዲ እንዳበልና ኣብዚ እውን ካስተም ኢልና እውን ሞር ክንቅፅል ከም ንኽእል ርኢናዮ ነርና። ኣብዚ እውን ተመሳሳሊ ሕብሪ ክንመርፅ ንኽእል። ሕብሪ ክንመርፀሉ ንኽእል ነዚ ቦርደር ምናልባት ካብቲ ዘሎ ፍልይ ክብለልና ካልእ ሕብሪ ክንመርፅ ንኽእል ኢና። ቀፂልና እቲ ናቱ ቲክነስ እውን ኣብዚ ርጉድ ዝበለ ቅጥን ዝበለ እንዳበልና ክንመርፅ ንኽእል። ካብኡ ቀፂልና ከዓኒ እቲ ጫፍ ጫፍ ናይቲ ዶክመንትና ከዓ ከመይ ክኾነልና እንደሊ ከዓኒ ክንመርፅ ንኽእል ማለት እዩ። እዚ ዝገበርናዮ ለውጥታት ከዓኒ ኣብዚ መፂና ንብሙሉእ ዶክመንት ኢና ዘለና ዋላስ ብፍላይ ንሓንቲ ሴክሽን ድዩ ከከምቲ ዝደለናዮ ክንመርፅ ንኽእል ማለት እዩ። ኣነ ንሆል ዶክመንት ስለደልያ ዘለኹ እዚኣ ክመርፃ እየ ማለት እዩ። ካብዚ ቀፂላ ከዓ ኦኬ ክብላ እየ ማለት እዩ። እዚ ንሪኦ ዘለና ዲዛይን ሒዛ ትወፅእ ማለት እዩ። ካብዚ እውን ቀፂልና ኣብዚኣ ንሪኣ ዘለና ዋተርማርክ ትብል ዘላ ካብኣ መሪፅና እዚ ንሪኦ ዘለና ሳምፕል ኣለና ባዕልና ክንፅሕፍ ምስ እንደለ ከዓኒ ኣብዚ ንሪኦ ዘለና ካስተም ዋተርማርክ ዝብል ዘሎ ኣቲና ከዓ ንመርፅ ማለት እዩ። እዚ ንመርፆ ዘለና ኣብ ቀንዲ ኣብቲ ዶክመንት ናትና ምስ መፀ ክንሪኦ ኢና። ኣብዚ ኖ ዋተርማርክ ዝብል ኣለና ጠቕላላ ተዘይደሊና ወይ ነቲ ዘሎ ክነጥፍኦ ተደሊና ንመርፆ ማለት እዩ። ኣብዚ ፒክቸር ዋተርማርክ ዝብል ዘሎ ከዓኒ ኣብዚ ሰሌክት ኢልና ከምዚ ሎጎ ንናይ ካምፓኒ ወይ ገለ መሪፅና ከነምፅእ እንድሕር ደሊና ንመርፆ ማለት እዩ። ካብዚ ቀፂልና ቴክስት ኢልና እንድሕር መሪፅና እውን ኣብዚ እቲ ቋንቋ ናትና እንግሊሽ እዩ። እቲ ክፅሓፍ ደሊናዮ ዘለና ኸ እንታይ እዩ? ድሕሪት ባክግራውንድ ክፅሓፍ ደሊናዮ ዘለና ንኣብነት ሕጂ ድራፍት ኢለ ክፅሕፍ እየ። ድራፍት ኢለ እንድሕር ፅሒፈ እቲ ናተይ ክኸውን ደልየ ዘለኹ ፎንት ኣብዚ ኣትየ ክመርፅ እየ። ቀፂለ እውን ኣበየናይ ቦታ ክሕዘለይ ኣለዋ እውን ኣብዚ እንዳኣተው ክመርፅ ይኽእል እየ። ሕብሪ እውን ከምኡ ተመሳሳሊ ሕብሪ እውን ፍልይ ዝበለ ክመርፅ እየ። እቲ ፅሕፈት ዲያጎናል ክኾነለይ ደልየ ወይ ንጎኒ ከዓ ኣብዚ ክመርፅ ይኽእል ማለት እዩ። ኣብዚ ኦኬ ክብሎ እየ። ሕጂ ኣብዚ ሕብሪ ምስኡ ዝኸይድ ኣይኮነን ህስስ ኢሉ ንሪኦ ኣለና። እንደገና ናብኡ ተመሊስና ከዓኒ ሕብሪ ክንቅይር ንኽእል ኢና ማለት እዩ። እንድሕር ህስስ ኣቢልና እቲ ፅሕፈት ኣብ ባክግራውንድ ወፃልና ኣሎ። እዚ ማለት ከዓኒ ኣብቲ ነፍሲ ወከፍ ፔጅ ናይቲ ዶክመንትና ኣብ ባክግራውንድ እቲ ፅሕፈት ክወፀልና ይኽእል ማለት እዩ። እቲ ልክዕ ደሊናዮ ዘለና ፅሕፈት ፅሒፍና ብከምዚ መልክዕ ከዓ ክንሰርሖ ንኽእል ማለት እዩ። ኣብዚ ሕጂ ምናልባት እቲ ክንገብሮ ዝፀናሕና ለውጥታት ክነጥፍኦ እንድሕር ደሊና ኣብዚ ሪሙቭ እንድሕር ኢልና እታ ዝፀንሐት መሪፅናያ ዝፀናሕና ፅሕፈት ክትጠፍእ እያ ማለት እዩ። ቀፂልና ኣብዚ ቦርደር መሪፅና ከዓ ኣለና። ኣብዚ ቦርደር እውን ከምኡ ተመሳሳሊ ኖ እንድሕር ኢልና ከዓኒ ኦኬ ንብሎ እቲ ቦርደር ከዓ ይጠፍእ ማለት እዩ።
ኣብዚ ሕብሪ ፔጅ ከለር መፂና ናብ ከለር እንድሕር ኢልናኻ ናብታ ዝነበረታ ተመሊሳላ ማለት እዩ። እዚ ክሪኦ ዝፀናሕና ንፕሪንት ክኸውን ዘይኮነ ዓይነት ክንመርፆ ንኽእል ማለት እዩ። ቀንዲ ከዓኒ ፕሪንት ኮይኑ ዘይወፅእ ዶክመንት ብከምዚ መልክዕ መሪፅና ክንሰርሓሉ ፍሉይ ኢንተረስቲንግ ዝኾነ ዓይነት ዶክመንት ክኾነልና ከዓ ይሕግዘና ማለት እዩ። ክቡራት ተኸታተልትና እዚ ክንከታተሎ ዝፀናሕና ኣብዚ ወዲእና ኣለና። ኣብ ቀፃሊ መበል 19 ክፋል ከመይ ጌርና ንሓደ ዶክመንት እቲ ናቱ ፎርማትን ረስትሪት ክንገብሮ ንኽእል ዝብል ኢና ክንርኢ። ሰላም ገና